ቃሕ ዝብል ወጅሂ ስለ ትውንን ዝኾነ ሰብ ርእይ ኣቢሉ ክጠራጠር ወይ እውን ኣብ ገለ ዝፈልጣ ኮይኑ ክስምዖ ይኽእል እዩ። ትነጥፈሉ ዘላ ዓውዲ ሞያ ሕክምና ምስ ምዃኑ ጻዕዳ ጋውን ለቢሳ ምስ ረኣያ፣ ቅድሚ ሕጂ ኣብ ማእከል ጥዕና ድዩ ርእይዋ ዋላስ ኣብ ካልእ ድንግርግር እንተበሎ ኣይገርምን። ወጀ መልክዓም ካብ ከብሒ ኣእምሮኦም ከይሃሰሰ ዝጸንሑ ሰባት ግና እዚኣ ደኣ ትሓይሽ እንድያ ምበሉ። እቲ ብስማ ክዝክራ ዘይከኣለ እውን ነዛ ደርፊ ምስ ሰምዐም ብርግጽ ይዝክራ ይኸውን። ኣንታ ደሴ እንዳበለኒ ደሴ ክጻወት ደሞ። ኣንታ ደሴ እንዳበለኒ ደሴ ክጻወት ደሞ። ኣብቲ ባባ በቑላ ስየ። ኣንታ ሓወይ ንዓኻ እንድየ። ኣብቲ ሩባ በቑላ ጋሳ። ኣንታ ሓወይ ውላድ ኣንበሳ። ተሓይሽ ኣሰፋ ኣብ 1989 ኣብ ዞባ ደቡብ ንኡስ ዞባ ማይ ምነ ደብረ ማርያም ኣብ ትበሃል ዓዲ እያ ተወሊዳ። ናይ ንእስነት ግዜኣ ብዝግባእ ኣስተማቒራ ኣብኡ ድማ ዓብያ። ዕድሚኣ ንትምህርቲ ምስ ኣኸለ ወለዳ ራኢ ጓሎም ብራእይ ስለ ዝዓየሩ ክትመሃርን መጻኢ ህይወታ ተወዲኑ ክርእዩን ብሂጎም ማይ ክትወርደልና ወይ ጥሪት ክትሕልወልና ከይበሉ ብሩህ መጻኢኣ ኣገዲስዎም ብኣግኡ እዮም ናብ መኣዲ ትምህርቲ ክትቋደስ ሰዲዶማ። ካብ ዓዲ፣ ካብቲ ዓድና፣ ብፍላይ እቲ ዓድና ዓዲ መሓረና ክርስቶስ እያ ትበሃል። ካብቲ ዓዲ ኣርባዕተ ሓሙሽተ ኣዋልድ ነይረን ምሳይ፣ መብዛሕትኦም ኣወዳት እዮም። ምስኣቶም ኢና እናተመላለስና ንምሃር ነይርና። ብድሕሪኡ እተን ኣዋልድ ብመርዓ ብሕፀ ገለ ካባይ ተፈልየን ማለት እዩ፣ ተመሪዐን። ኣነ ጥራይ ምስቶም ኣወዳት፣ ካብቲ ዓድናስ ኣነ ጥራይ ምስቶም ኣወዳት እመላለስ ነይረ ናብቲ ቤት ትምህርቲ። ኣነ ጥራይ ዝመላለስ ነይረ። ዋላ ንዓይ ከማን፣ ካብቲ መጀመርታስ ክሓልፎ ዘይግባኣንስ ናይ ኣቦይ ጻዕሪ፣ ዝዓበየ ጻዕርስ ናይ ኣቦይ። ኣቦይ ብጣዕሚ እዩ ንዓይ ዓቢ ሓላፍነት ተሰኪሙ ኣብዚ ደረጃ እዚ ክበጽሕ ዝገበረኒ ኣቦይ እዩ። ስለዚ እቲ ናይ መርዓ ኹን እቲ ናይ ሕጸ ኹን ጉዳይ እውን ኣቦይ ተኸላኺሉለይ እምበር ኣነ ኣብቲ ግዜ ንሱ ዋላ ሓንቲ ዝፈልጦ ነገር ኣይነበረን። ዋላ መርዓ እንተዝብለኒ እውን ዝብሎ ነገርስ የብለይን ማለት እዩ። ዋላ እቲ ድፍኢት ናይቲ ህዝቢ ናይቲ ዓዲ እውን ነይሩ። ዘይተመርዕዋ እንታይ ክትገብር እያ? ጓል ተማሂራ ወይ ክትበጽሕ እያ? ጓል ተማሂራስ እንታይ እዩ ፍሪኣ? ትቅድስ ድያ ክትውድስ እያ? ስለዚ ዘይተመርዕዋ እንታይ ተርእየና ኣለኻ? ገለ ዝብሎስ ይበዝሑ ነይሮም ኣብቲ ዓዲ ንኣቦይ ማለት እዩ። ኣቦይ ግን ነዚ ኩሉ እዚ ተጻዊሩ ክሳብ እዚ ደረጃ እዚ ዘብጽሓኒ ብጣዕሚ ከመስግኖ ደሊ ማለት እዩ። ኣዕዋፍ ዕምበባ ሃቡ ጀብጀባ ኣንታ ሓወየ ሳዕሪ ወሰን ማየ ረርሕሱ። ኣንታ ሓወየ ሳዕሪ ወሰን ማየ ረርሕሱ። ናይ መባእታ ደረጃ ትምህርታ ኣብ ደብረ ማርያም ዝፈለመት ተሓይሽ፣ ካብ ገዝኣ ናብ ቤት ትምህርታ መንገዲ 2 ሰዓት ስለ ዝኾነ፣ መዓልታዊ ብእግራ እናተጓዕዘት እያ ክሳብ ሓምሻይ ክፍሊ ኣብ ደብረ ማርያም ተማሂራ። ናብ ማእከላይ ደረጃ ምስ ሰገረት ግን ናብ ማይ ምነ እያ ግዒዛ። ካብ ዝተወለደትሉ ዓዳ ደብረ ማርያም ንማይ ምነ መንገዲ 7 ሰዓት ስለ ዝኾነ ግን፣ ተሓይሽ ናብ ማይ ምነ ድሕሪ ምስጋራ ገና ጓል 11 ዓመት እንከላ እያ ካብ ስድራኣ ተፈልያ ኣብ ማይ ምነ ተኻርያ ክትነብር ጀሚራ። ኣብ ትምህርታ ዘዕግብ ውጽኢት እናመዝገበት ድማ ቀጺላ። ኣብቲ ኩነታት ኣብ ስኮፕሊ ኮይነ ዘሕለፍኩሉ ግዜ ዋላ ሓንቲ ጸገም ዝበሃል ኣይነበረን። ጸገም ዝበሃል ኣይነበረን። ዋላ ኣቦይ እውን ካብ ማይ ምነ፣ ካብ ደብረ ማርያም መጺአ ኣብዚ ማይ ምነ እንዳሃለኹ እንከለኹ ከማነይ ብጣዕሚ እዩ ዝተሓባበረኒ ነይሩ ማለት እዩ። ዋላ ዕንጨይቲ ድዩ፣ እኽሊ ድዩ፣ ገለ ጽዒኑ ካብ ዓዲ የምጽኣለይ ናብዚ። ባዕለይ እውን ከምኡ ኣብ ግዜ ዕርፍቲ፣ ኣብ ወርሒ ገለ ከይደ ኸኣ ካብ ዓዲ ኸኣ ከምኡ ሒዘ መጽእ። ዋላ ሓንቲ ጸገም ዝበሃል ኣየሕለፍኩን። ኣብ ስኮፕሊ ዋላ ሓንቲ ዝጽገሞ ነገር ኣይነበረን። ኣንኮራ ከማን ህይወተይ ብጣዕሚ ጽቡቕ እዩ ነይሩ። ምስቲ ትምህርቲ ጎኒ ጎኒ ትምህርቲ ከኣ ናይ ሃማማት ክስታይ ከኣ ስለ ዝነበረኒ፣ እቲ ድሌታት ናይ ባህሊ ከኣ ስለ ዝነበረኒ፣ ምስኡ ትምህርቲ በቲ ከጽንዕ እንከለኹ፣ ኣብ ትርፊ ግዜ ከኣ ሃማማት ከይደ የማሲ፣ ጉጅለ ባህሊ ገለን ስለ ዝነበርና፣ ዋላ ናይ ድራማን ገለን ስርሕ ስለ ዝነበርና ኣብ ሃማማት፣ ግዜ ብጣዕሚ ጽቡቕ የሕሊፈዮ ኣብ ስኮፕሊ። ዋላ ሓንቲ ጸገም ዝበሃል ኣይፈጠረለይን ኣብዚ። ተሓይሽ ተማሃሪት ኣብ ዝነበረትሉ ግዜ ብዘይርዳእ ምኽንያት ካልእ ድሌት እያ ማዕቢላ። ካብ ገዝኣ ናብ ቤት ትምህርቲ ኣብ ትኸደሉ ወይ እውን ንበይና ኣብ በረኻታት ማይ ምነ ኣብ ትህልወሉ ግዜ ዓው ኢልካ ምድራፍ ይብርሃ ነይሩ። ኣብ ዝኸደቶ ኣብ ገበላ ትሃሉ በረኻ ተቐሚጣ ትሃሉ ብድድ ኢላ ናይ ደቂ ዓዳ ደርፍታት ክትደግም ትውዕል ነይራ። ውሽጣ ስለ ዝደፍኣ እምበር ደራፊት ክትከውንሲ ሓሲባቶ ኣይትፈልጥን እያ። ተፈጥሮ እዩ። ብትሬን ዘምጻኽዎ ነገር ኣይኮነን። ድሌት ከኣ ነይርኒ እዩ። ብጣዕሚ እዩ ድሌት ነይርኒ። ኣብ ዓዲ እንከለኹ ዋላ ኣብ ዝኸድክዎ ጎቦ፣ ዋላ ካብ ቤት ትምህርቲ ንገዛይ ክሳብ ዝኸይድ ናይ ሓደ ደራፋይ ካሴት ብምልኡስ ገምጢለ እየ ዝኸይድ እታ ደርፊ። ብጣዕሚ እየ ይሽምድድ ነይረ ደርፍታት፣ ይደርፍ ከኣ ነይረ። ከም ናይ በዓል ግርማይ ተኽለ ኣብዚ ማይ ምነ፣ ነይሩ ደርፍታት፣ ኣንቲ ሮዚና ገለ ዝብል። ኣነ ንስኽን እንተተፋቲና፣ ኣነ ንስኽን እንተተፋቐርና፣ ዝኣቱ የለን ኣብ መንጎ ክልቴና ዝብል እዩ ነይሩ። ሕጂ እቲ ፍቕሪ እኳ መን ኢለዮ፣ ግን እቲ ደራፋይ ስለ ዝደረፎ ነቲ ደርፊ ብጣዕሚ እየ ዝደግሞ ነይረ። ብዙሕ ብዙሕ ደርፍታት ይደግም ነይረ ናቱ፣ ዋላ ናይ በዓል ኣበራ በየነ ዋጣን ገለን ስለ ዝነበሮ። ሕጂ ብዝያዳ ኣብዚ ንእስ ዘባና ከዓ ዋጣ ዘለዎ ጓይላ ገለ መልታት ስለ ንብህግ ዝነበርና ብዝያዳ ናቱ ከዓ ንሰምዖ ነይርና። ተሓይሽ ትምህርቲ እናኸብኮባ ጥበብ ድማ እናወጠጣ ተጓዒዛ። ንክልቲኡ ከተሳሲ ዘጸግም ኮይኑ ስለ ዘይተራእያ፣ ካብ ትምህርተይ ከይሰንፍ ከይበለት፣ ነቲ ኣብ ውሽጣ ኮይኑ ዝርብሻ ዝነበረ ፍቕሪ ጥበብ ከተሳስያ ወሲና። ጎኒ ጎኒ ትምህርታ ኣብ ሃማመተኣ ናይቲ ንኡስ ዞባ ተጠርኒፋ ክትሰርሕ ስለ ዝጀመረት፣ ውሽጣዊ ድሌታታ ተንጸባርቐሉ ዕድል ረኺባ። ተሓይሽ ኣብ ሃማመተኣ ካብ ዝተጠርነፈትሉ ግዜ ኣትሒዛ፣ ፈለማ ከም ተዋሳኢት ኮይና እያ ኣብ መድረኽ ደይባ። ጓል ኮይነ ከምዚ እንታይ ሽሙ ናይ ዓዲ ኮይነ ዝሰርሕ ነይረ። እቲ ኣክታ ኸዓ ጽቡቕ የምጽኦ ነይረ ማለት እዩ። ኩሉ እቲ ላህጃ ኣዘራርባ ገለ ኩሉ የምጽኦ ነይረ። ብጣዕሚ ጽቡቕ ብሉኒ ነይሮም ማለት እዩ፣ የተባብዑኒ ነይሮም ማለት እዮም መምሃራን። ብድሕሪኡ እቲ ኩሉ ኩነታተይ ሪኦም ኣብ ሃማመተኣ ከማን ከምኡ ገይረ ከም ዝነጥፍ ኣተባቢዖምኒ፣ በዓል መምህር በርሀ ማለት እዩ። ኣብ ሃማመተኤ ተጠርኒፈኡ ብድሕሪኡ ጉጅለ ባህሊ ኮይንና እንከለና ናይ ድራማን ጉጅለ ባህሊ ዋላ ደርፍታት ከማን ነይሩ ሓደ ሓደ ንደግሞ። ብመብዛሕትኡ ግን ዋላ ሃማመተኤ ሕጂ ናይ ድራማ እየ ነይረ። ድራማ እየ ዝዋሳእ ነይረ። ዓዲ ዓዲ ከምዚ ናይ ዓሶ ጎስጓስ ብድራማ ጌርና፣ ናይ ላምስያ ኣጠቓቕማ ብድራማ ጌርና ዓዲ ዓዲ እንዳኸድና ንጉስጉስ ነይርና ኣብ ሃማመተኤ እንከለና ማለት እዩ። ብድሕሪ እዚ ከምዚ ዝብለካ ካብ ሃማመተኤ ንዞባ ከም ፋሽን ሾው ኮይነ 2006 ከም ዝበልኩ ሓንቲ ወይ ማለት እዩ። ናብኡ ምስ ኣተኹ ኣብ 2007 መልእኽቲ ምስ ሰደዱልና ተዳሊኹም ጽንሑ ኢሎም ምስ ሰደዱልና ከዓ እታ ደርፊ ኣቕሪበያ። ኣላይ ኣስጎዶም ዝበሃል ኣሎ ናይ ባህሊ ምሳና ዝሰርሕ ወዲ ኣደ ጎልበ እዩ። ኣላይ ሕጂ እንታይ ይብለኒ፣ ደርፊ ክትደርፊ ኢኺ፣ ኣብቲ መድረኽስ ደርፊ ክተርኢ ኢኺ ክብለኒ፣ ኣብዚ ንምረፀሉ ብዛ ሃማመተኤ ማይ ምነ ማለት እዩ። ከምኡ ምስ በለኒ እቲ ዝደርፎ ደርፊ ከዓ ድሓን ባዕለይ ክበኪ ኢሉ ብግጥሚ፣ ግጥምን ዜማን ገይሩ ካብዚ ናይ ሕብረተሰብና ማለት እቲ ግጥምን ዜማን ኣወሃሂዱ መዝጊቡ ይህበኒ። ብድሕሪኡ ንሱ ምስ ሃበኒ የጽንዓ እታ ደርፊ ማለት እዩ። ኣጽኒዐያ፣ ኣብዚ ኣንታ ኣነስ እያ ትብል እታ ደርፊ። ኣጽኒዐያ ወዲእና ውድድር መጺኡ ኣብኡ ደሪፈያ። ብድሕሪኡ ንመንደፈራ ምጽእ ኢሎም ንኸይዶም። መንደፈራ ምጽእ ኢሎምኒ፣ ኣብ መንደፈራ ከይድና ኣብኡ ኣብ ፌስቲቫል ትሬን ጌርና ከዓኒ፣ ኣብ ናይ ሃገር ኣርኢናያ ማለት እዩ። እታ ደርፊ ብጣዕሚ ተፈታዊት ደርፊ እያ። ዋላ ኣብቲ ውድድር ከማን ብጣዕሚ ጽቡቕ ውጽኢት ኣውጽያ ማለት እዩ። ጽቡቕ ውጽኢት በቃ ብዝያዳ ንዓይ ዋላ ክተፍልጠኒ ዝኸኣለትስ ንሳ እያ። ኣንታ ኣነስ እንዳበለኒ ደስየ ክጻወት ደሞ ኢላ እያ ትጅምር። ኣኻይለለይ ኣኻይለለይ ኣኻይ ናኻይለለይ ኣኻይለለይ ኣኻይ ናኻይለለይ ዝብልዋ ደርፊ ኣኻይ ሸው ኣቢላ ተእቱ ጸድፊ ሸተት ኢለ ወዲቐ ኳና ኣኻይ ብጸሎትኩም ገይርለይ ዳዕና እያ። ኣብ ናይ ሃገር ሓሊፍና ከዓ ኣብኡ ደሪፍናያ። ብጣዕሚ ጽቡቕ ውጽኢት ነይርዋ። ብጣዕሚ በቃ ተፈታዊት ነይራ። ዝረኸበኒ ሰብሲ ኣንታ ኣነስ ገለ ኢሉ ይጽዋዓኒ ነይሩ። ተሓየሽ እውን ክብለኒ ይክእልኒ ነይሩ። እቲ ዓዲ ዋላ እዘን ኣንስቲ ክሪኣኒ ከለዋ ብጣዕሚ ብጣዕሚ እየን በቃ ሓቒፈን ስዕማኒ ገለ። ነቲ ናይ ዓዲ ደርፍታት ስለ ዝደልዮ ከዓ እሳተን ብጣዕሚ ጽቡቕ ውጽኢት ነይርዋ ማለት እዩ። ኣሕዋት ዕምበባ ሃቡ ጨብጨባ። ለይለየ ትብል ከም ዝበልኩኻ ናይ ህዝቢ እዩ፣ ዋላ እቲ ሰብ ይምጻእ እዩ እምበር፣ ናይ ህዝቢ እቲ ላህጃ ብምሉእ ናይ ህዝቢ ስለ ዝኾነ ዜምኡ ደርፉ እዚ ሕጂ ዋላ ኣብ ዝኾነ ኣብ ጨፈራ ይድረፍ እዩ፣ ኣብ መርዓታት ኣብ ገለ ምዝንጋዕታት እውን ይድረፍ እዩ እቲ ደርፍታት ማለት እዩ። ግን ተወሃሂድዎ ወሃሂድዎ ዝመጸ ሽሻይ ሓይለኣብ እዩ። ሽሻይ ሓይለኣብ እዩ ኣምጺዋ እታ ደርፊ። ዋላ እታ መጀመርታ እውን ኣብ መድረኽ ንሱ ክደርፋ ጀሚሩ ነይሩ። ብድሕሪኡ ክልቲኹም ድረፍዋ እውን ኢሎምና፣ ክልቴና ደሪፍናዮ ማለት እዩ፣ እናተቐባበልና። ሕጂ ዝኾነ ደርፊ ናይ ባህሊ እንድሕር ተኾይናስ ጀሚርካ ክትቆርጻ ዘይኮንካስ ጀሚርካ ክትውዳእ እዩ ዘለካ። ካብ መጀመርታ ክሳብ መወዳእታስ ዝብል ድምፅስ ክህልዎ ክኽእል ኣሎ። ሕጂ ንሱ ከዓ ካብ ምንታይ እዩ ዝመፅእ እንድሕር ተልካ ካብ ስምዒት እዩ ዝመፅእ። ስምዒት እንድሕር ተልካ ናይ ውሽጢ ደርፊ ክትደርፍ ክእለት እንድሕር ድሌት እንድሕር ተልካ ጥራሕ ኢኻ ትኸም ላዛ ተምፅኦ። ብዛዕባ እዚ ናይ ድምፂ ገለ ትሬን ምግባር እኳ ፅቡቅ እንተኾነ ተፈጥሮ እውን ነይርኒ። ተፈጥሮ ዝመፀ ድምፂ ነይርኒ። ግን ነቲ ድምፂ ሕጂ እዚ ናይ ዓዲ ፍኑው ድምፂ ስለ ዝኾነ ቁሩብ ናይ ምትእልላይ ነገር ከዓ ስለ ዘድልዮ፣ ንሳቶም እውን ፅቡቅ ሓጊዞም እዮም ንዓይ። ኣብ 2008 ንዓ ደሪፍና ኣብ ኤክስፖ ማለት እዩ፣ ብሃገር ደረጃ ደሪፍናያ ተራእያ እታ ደርፊ። ኦኬ። ለይለየ፣ ለይለየ፣ መኾምብያ ለይለየ። ውባ ሻዕለይ መለይ፣ ሻዕለይ መለይ፣ ውባ ሻዕለይ መለይ፣ ሓወኒ መዓረይ። እምኒ ሩባ ተዝኸውን ሓኳ፣ ኣይመውት ኣይዓመካ። ሓለንጎ፣ ሓለንጎ ለዋየይ፣ ዘበን ይመር ሰብ ዶ ሕያዋ። እያ ትብል። ሻዕለይ መለይ። ሻዕለይ መለይ። ሻዕለይ መለይ፣ ሓወኒ መዓረይ። ሻዕለይ መለይ። ሻዕለይ መለይ። ሻዕለይ መለይ፣ ሃብተኒ መዓረይ። ሻዕለይ መለይ። ሻዕለይ መለይ። ሻዕለይ መለይ፣ ሓወኒ መዓረይ። ኣብ 2008 ነዘን ደርፍታት ድሕሪ ምድራፋ ተሓይሽ ምስ ኣባላት 22 ዙርያ ናብ ሳዋ ወሪዳ። ኣብኡ እውን ኣብ ጉጅለ ባህሊ ተጠርኒፋ ክትጻወት ጀሚራ። ምስ ከምኣ ዝኣመሰሉ ናይ ጥበብ ወኒ ዘለዎም ሰባት ተጠርኒፋ። ልምምዳት ብምክያድ ድማ ንመዛንኦም ተምሃሮ ናይ ምዝንጋዕ መደብ ሰሪዖም የጻውትዎም ነይሮም። ድሕሪ እዚ ተሓይሽ ኣብ ሃገራዊ መልቀቒ ፈተና ተሳቲፋ። ናይ ሰርቲፊኬት ነጥቢ ስለ ዝረኸበት ናብ ኮሌጃ ተጸንቢራ። ኣብኡ እንከላ ኣብ ውድድር ሽንግርዋ ክትሳተፍ ዕድል ስለ ዝረኸበት ተወዳዲራ ክሳብ መወዳእታ መድረኽ ክትበጽሕ ክኢላ ነይራ። ኣብ ሳዋ ማትሪክ ምስ ተሳተፍና ኣብኡ ሰርቲፊኬት ረኺበ። ብድሕሪኡ 2009 ሰርቲፊኬት ረኺበ ምስ ተመለስኩ ኣብኡ ከለኹ ከማነይ ናይ ፌስቲቫል ከዓ መሊስና 2009 ቀጺልና ማለት እዩ። ኣብ ፌስቲቫል ቀጺልና ኣብኡ ከማነይ ከም ሓንቲ ደርፊ ነይራትኒ፣ ኣሓና ወሪደን ኣዒመን ኣብታየ ገለ ትብል ደርፊ ኣብኡ ደሪፈያ ማለት እዩ። 2009። 2009 ኣብ ፌስቲቫል እንከለኹ ከዓ ኣብ እንከሎ ናይ ሽንግርዋ ዕድል ከዓ መሊሱ መፂኒ ማለት እዩ። እቶም ኣብ ናይ ዞባ ትሬን ዘስርሑና ዝነበሩ ሰባት ከምዚ ኢሎም ናይ ሽንግርዋ ይደልዩኹ ስለ ዘለዉ ክትፍትኒ ኢኺ ገለ ይብሉኒ። ድሕሪኡ ኣይጸላእኽዎን፣ ኣነ ከዓ ሓራይ ኢለዮም ማለት እዩ። ሓራይ ኢለዮም ናይ ሽንግርዋ ከዓ ኣብ ከለኹ ተሳቲፈ። ኣብ ሽንግርዋ ኣብ ቀዳማይ ደረጃ ተሳቲፈ ሓሊፈ ማለት እዩ። ብዝኾነ ክሳብ ቶፕ 10 በፂሕና ሽንግርዋ ማለት እዩ ምስ ኣማኑኤል። ቶፕ 10 በፂሕና። ብድሕሪኡ 2009 መወዳእታ ከዓ ኣብ ካምፓስ ኣትየ ትምህርቲ ናይ ሕክምና ማለት እዩ። ኣሶሽየት ነርስ ኣብ ናይ ካምፓስ ትምህርቲ ኣትየ። ኣይተዳሉ ንገዛ ዘያቱ ጥራይካ። ስኖት በዚሑ ኖሎ ኮይንወ ወትሩ ሸበድበድ ተብተብ ናይታ ክስምከት ኣየ እንጀራኺ ሕራር ዝባኑ ዘይቅይር ነፋስ ዝሩዕ ዘይከፍት ዓይኑ ኣንታ ኣደብ ግበሪ ኣንታ ኣደብ ግበሪ ናይ ፋለየ እንተበልክስ ናይ ሰማያ ዝሓዛ ኣሰር ዝራዛ ንስኻ ክዘውርሲ ኣይተድሎ። ወይዛ ዘዋር ፈቐድኡ ኾሊላ ዘይምነዋ ቆልዑ። ልዳት ጎረቤት ቆልዓት ኣጠው ዘበለ ሓምሳ ኮለና መለ ዳዳሮ ንዕበይ ዝላሎ ሰብ ቅድመዮ ኣንታ ክንደይ ትሓስብ ኣንታ ክንደይ ትሓስብ ካብ መዝራት ሓሊፋስ። ተሓይሽ ተምሃሪት ኮሌጅ ኣብ ዝነበረትሉ እውን ስነ ጥበብ ክትሓድጎ ኣይመረጸትን። ትምህርትን መጽናዕትን ይደራረብዋ እኳ እንተነበሩ፣ ጥበባዊ ተውህቦኣ ተንጸባርቐሉ ዕድል እንተረኺባ ግን ዕሽሽ ኢላ ትሓልፎ ኣይነበረትን። ጉጅለ ባህሊ ዞባ ደቡብ ንሃገራዊ ፌስቲቫል ይዳለዉ ስለ ዝነበሩ፣ ምስኦም ተጠርኒፋ ምርኢት ከተቕርብ ስለ ዝሓተትዋ፣ ኣብ 2010 ምርኢት ኣቕሪባ። ኣስዒባ ብቑጽሪ ውሑዳት ዘይኮኑ ደርፍታት ደሪፋ። ብጀካ እዚ ከዓኒ ኣብ ካምፓስ ከለኹ 10 ደርፊ ከዓ ኣብ ስቱድዮ ኣምሊእና ማለት እዩ። ኣነን ኣማኑኤልን ክልቴና። ክልቴና ኣብ ስቱድዮ መሊእናዮ። ተመሊኡ ዋላ ክሊፕ ከማን ተመሊኡ እዩ። ክሊቡ ዋላ ብኣድዮ ገለመለ መሊእናዮ እቲ 10 ደርፊ ክሳብ ሕጂ ግን ኣይተዘርግሐን ኣሎ እሱ። ሕጂ ስለምንታይ ዘይተዘርግሐ? እቲ ምኽንያት ኣነ ኣብ ካምፓስ ከለኹ እዩ ንደርፎ ነይርና። ኣብኡ እንከለና ኢና ኣሕቲምናዮ፣ ዋላ ኣብኡ እንከለና ኢና ከማን ክሊፕ ጌርናሉ። ብድሕሪኡ፣ ናይቲ ኣብ መጋሚክስ እያ እታ ስቱድዮ ዝመላእናያ። ናይቲ ሰብ፣ ናይቲ ናይ ባዕሉ ጸገም ድዩ ዋላ እንታይ እዩ? ንሕናስ መሊእናዮ ኢና። ንሱ ስለ ወኪልዎ ዝነበረ፣ ንሱ ስለ ሒዝዎ ዝነበረ ግን ክዝርግሖ ዝግብኦስ ንሱ እዩ ነይሩ። ዝያዳ ኣማኑኤል ኣብቲ ከተማታት ስለ ዘሎ ይሓተሉ ኸውን እዩ። ዝያዳ ንኣማኑኤል እዚኣ ተተብል ኣነ ብድሕሪኡ እቲ ካሴት ምስ ሓተምናዮ ተመዲበ ናብዚ መጽየ። ኣብ ስራሕ መንግስቲ ኣትየ፣ ብኡ ቢለ ምስ ሓዳርን ቆልዓን ብዙሕ ክሓተሉ እውን ኣይከኣልኩን ኣነ። ንዓናይ መሓዛይ፣ እነከሪኣኻ፣ ንጓለይ ክብላኻ። ካብ ትምህርታ ከይተሰናኸለት፣ ጥበባዊ ድሌታ እውን ከይዓመጸት ትጓዓዝ ዝነበረት ተሓይሽ፣ ኣካዳሚያዊ ትምህርታ ብግብርን ክልሰ ሓሳብን ድሕሪ ምዝዛማ፣ ኣብቲ ተወሊዳ ዝዓበየትሉ ንኡስ ዞባ ማይ ምንያ ተመዲባ። ኣብ 2011 እውን ምስ መመረቕታኣ ተመርዕያ። ካብዚ ንደሓር ተሓይሽ ኣደ ቆልዑ ስለ ዝኾነት፣ ሞያ ነርስ እውን ሓላፍነት ስለ ዘሰከማ፣ ብዓቢኡ ርሓቕ ቦታ ስነ ጥበባዊ ፍርያት ካብ ምፍራይ ዝሕልታት ኣርእያ። ኣብ 2013 ከኣኒ ጓል 2 ዓመት ምስ ኮነት ማለት እዩ፣ እታ ጓለይ። ኣብ 2013 ብናይ ንኡሳን ዞባታት ፌስቲቫል ይዳሎ ተባሂሉ ኣብዚ ኣብ ንኡስ ዞባ ኣብዚ ማይ ምነ ከም ኣላይት ኮይነ ኣነ ሒዘዮም ማለት እዩ። ነዞም መንእሰያት ኣብዚ ዝነበሩ ኣብዚ ትሬን ኣስሪሕና ንደቂ ኣምሓራ ፌስቲቫል ዝተኻየደሉ ማለት እዩ። ኣብ ደቂ ኣምሓራ ከዓ ተሳቲፍና ነርና። ኣብ ደቂ ኣምሓራ ከይድና ውድድር ምስ ኣካየድና፣ ብድሕሪኡ ኣብ ደቂ ኣምሓራ ምስ ከድኩ፣ እዚ ኣላይ ኣስጎዶም ዋላ ሕጂ ከማን ንሱ ኣብኡ ረኺብኒ ማለት እዩ። ብዞባ ደቡብ እዩ ንሱ ወሪዱ ነይሩ ንደቂ ኣምሓራ። ሕጂ ምስ ረኸበኒ ንሱ ሓንቲ ደርፊ ነይራ። ሲ እንድሕር ተፈቲኽያስ ክትደርፍያ ትኽእሉ ዶ ብለኒ። ኣስምዓኒ ገለ ኢልዮ፣ ኣስሚዕኒ ብግጥምን ዜማን ተመሊኣ ብፍላሽ ስለ ዝነበረት ኣስሚዕኒ። እታ ደርፊ ናይ ሃገር እያ። ኣብ 2014 ሽዑ ኣብ መንደፈራ ዝተኻየደ ናይ ናጽነት መበል 23 ዓመት ኣቕሪበያ ማለት እታ ደርፊ። ኣብ ስነ ጥበብ ኣተኪርና ጥራይ ንዛረብ ደኣ ሃሊና እምበር፣ ተሓይሽ ኣብ ሞያ ሕክምና እውን ቀሊል ዘይኮነ ኣበርክቶ እዩ ዘለዋ። ኣብ 2010 ብዝተማህረትሉ ዓውዲ ከተገልግል ኣብ ማእከል ጥዕና ማይ ምነ ካብ ዝተመደበትሉ ግዜ ኣትሒዛ፣ ደረጃ ንቕሓት ሕብረተሰባ ኣብ ምብራኽን ዘድልዮም ሕክምናዊ ኣገልግሎት ካብ ምሃብን በኺራ ኣይትፈልጥን። ኣነ ሕጂ ዝሰርሖ ዘለኹ ኣብዚ ናይ EPI እዩ፣ ናይ ክታበት። ኣብ ናይ ክታበት እየ ዝሰርሕ ዘለኹ። ማለት ብጣዕሚ ጽቡቕ እዩ። ዋላ ኣብዚ ዘለኻዮ ስራሕ ከማነይ ሞያኻ ኣሚንካ ተገዲስካ፣ ኣብ ዝሓዝካዮ ስራሕ ተገዲስካ ምስራሕ ብጣዕሚ ንዓኻ ኩርዓት እዩ። ስለዚ ኣብ ናይ EPI ክንመጽእ እንከለና ሕጂ ብዚ ናይ ክታበት ኣብዚ ሕብረተሰብና ብሕልፊ ከምዚ ድሕረት ነይርዎ፣ ድሕረት ኣፍልጦ ነይርዎ ማለት ሲ ኣይርድኦን ነይሩ። ክታበት እንታይ እዩ? ንቆልዓ እንታይ ይጠቕሞ? እንተዘይተኸቲቡ እንታይ ሳዕቤን የምጽኣሉ? እዚታት ብዙሕ ኣይርድኦን እዩ ነይሩ። ኣብዚ ግዜ ሕጂ ክንሪኦ እንከለና እንዳመጸ እንዳመጸ ክመጽእ እንከሎ እዚ ህዝብና ግን ብጣዕሚ ክፈልጦ ጀሚሩ። እዚ ክኸውን ከሎ ከዓ ኩሉ ግዜ ኣብ ትሰርሓሉ ስራሕ ንሓደ ሰብ ዝኾነ ነገር ክትገብረሉ እንከለኻ እንዳረዳእካዮ ክትሰርሕ ክትክእል ኣለካ። ንኣብነት ኣነ ነዚ ቆልዓ ክኸትቦ እንከለኹ እዚ ዝኸትቦ ዘለኹ ክታበት ከምዚ ከምዝን ዓይነት ክታበት እዩ። ንከምዚ ከምዝን ዓይነት ሕማማት ከዓ ይከላኸል። ስለዚ ቆልዓ እንድሕር ተዘይከቲብኪ ከዓ ከምዝን ከምዝን ዓይነት ሕማማት ከስዕበሉ ይኽእል እዩ። ተገዲስኪ ካብታ ዝተወለደላ ክሳብ ናይ ክታበት ግዜ ዝውድኣሉ ተገዲስኪ ክትኸትብያ ትክእል ኣለኪ። ኣብ ጎረቤት ዋላ ዘይጀመራ እንድሕር ተሃልየን ወይ ከኽትቦ ይክእልን እየ ዝብላ ብዝኾነ ብዝተፈላለየ መንገድታት እንድሕር ተልየን ከዓ ክመጻ ከም ዘለወን ናብዚ ግበሪ ኢልካ ምስታ ትሰርሓ ዘለኻ እንዳሰርሓኻ እንከለኻ ኮፍ ኢልካ ከማን ምዝራብ ኣየድልየካን እዩ። ኣነ ንስሪንጋ እንዳኸፈትኩ መድሃኒት እንዳሰሓብኩ ገለ ክዛረቦ ክእል እየ እቲ ዘረባ ንሱ። ስለዚ ከምኡ እንዳግበርና በቢ ዘለናዮ ዋላ ብትምህርቲ ከማን ንምህረን ኢና። ከምዚ ቀዳም ገለ ክኸውን ከሎ ሕጂ ብብዝሒ ህዝቢ ስለ ዝእከብ፣ እዚ ናይዚ ዕዳጋ ቀዳም ስለ ዝኾነ ብብዝሒ ህዝቢ ከዓ ስለ ዝእከብ ንምህረን ኢና፣ ኣኪብና ንምህረን። መዓልታዊ ከዓ ንጉሆ ንጉሆ ዝምሃሩሉ እዋን ከዓ ኣሎ፣ ናይ ዝተፈላለዩ ዓይነት ሕማማት ማለት እዩ። ምስ ከምዚ ሕጂ ዋ እቲ ህዝቢ ንኽትከትቦ ከማን ሪጋ ገብር፣ እንትርፎ ንስኻ ክትጽበስ ንኽትከትቦ ከማን ሪጋ ገብር እቲ ህዝቢ ማለት እዩ። ኣብቲ ዝረኣኽዎ ማለት እዩ። እቲ ቅድም እንዳተጸበኹ ዝመጾ ዝነበራን እዚ ሕጂ ዝጓየዮ ዘለኻ ክትባ ኢለን ሰማይ ምድርን። ስለዚ ኣብቲ ትሰርሖ ስራሕ ሲ ኣድማዒ ዝኾነ ስራሕ ክትሰርሕ ኣለካ እየ ዝብል ኣነ። ተሓይሽ ኣብ 2011 ተመርዕያ ሰለስተ ቆልዑ እውን ወሊዳ እያ። እዚ ሕጂ ሒዛቶ ዘላ ሞያ ሓላፍነት ዘሰክምን ጽጉማት ወገናታ ብሞያኣ ትኣልየሉን ብምዃኑ፣ ብኻልእ ወገን ዓውዲ ስነ ጥበብ እውን ካብ ህጻንነታ ዘዕበያ ብምዃኑን ከመይ እያ ከተካውኖም? ናይ መጻኢ መደባታኸ ከመይ ይመስል? ብምውካስ ኢና ተሰናቢትናያ። እዚ ብናይ ሚኒስትሪ ጥዕና ዋላ ሓንቲ ጸገም ዘለዎ ኣይኮነን። እዚ ከፍቅዱለይ እውን ምኽኣሉ። ዋላ ሰብኣየይ እውን ከምኡ ማለት እዩ። ሰብኣየይ ኣብ ናይ ባህሊ ብጣዕሚ ጽቡቕ ኣብኡ እንከለኹ ዋላ ስለ ዝፈልጠኒ ብጣዕሚ እዩ ዝሕግዘኒ። ሓኪም ምዃን ማለት ሲ ኣብ ትሕቲ እግዚኣብሄርስ ንሰብ ምድሓን ማለት እዩ። ስለዚ እዚ ሞያ እዚ ብምርካበይ ብጣዕሚ እየ ሕጉስቲ፣ ዋላ እውን ኣይጸልኦን እየ። ካብኡ ናብኡ እውን ክንረኣዮ እንከለና ግን እቲ ናይ ባህሊ፣ እቲ ደርፊ፣ እቲ ስምዒት ቅድሚ እዚ ናይ ሕክምና ምእታወይ ንሱ ስለ ዝነበረኒ ስምዒት ንዑ ብጣዕሚ እየ ዝፈትዎ። ብጣዕሚ እየ ዝፈትዎ። ነዚ ገዲፈ ናብኡ ክኸይድ ማለት እኳ ዘይኮነስ ካብኡ ናብኡ ክተመዛዝን እንድሕር ተኾንካ እዚ ናይ ባህሊ ደርፊ እየ ብጣዕሚ ዝፈቱ ኣነ። ብዓብዩ እዚ ሕክምና ኣሎ እንድዩ። እቲ ሕክምና ኣብ ቦትኡ ሃልዩ እቲ ከምዚ ዝብለኩም ከዓ ብክሊፕ ይኹን ብኣድዮ ይኹን መሊኤ ብክሊፕ ማለት እዩ። ክሊቡን ገሊኡን ዘማልአ ደርፍታት ከምዚ ናይ ያታ ክዝርግሕ። እቲ ናተይ ተውህቦ፣ እቲ ናተይ ድሌት ኣብ ናይ ያታ ስለ ዝኾነ፣ ብዝያዳ ከዓ እቲ ናይ ያታ ናይዚ ሕብረተሰብ ንኸንጸባርቖ ድሌት ስለ ዘለኒ፣ ኣብ ናይ ዘመናዊ ክደርፍ ሓሳብ የብለይን። ምኽረይ ክትሰምዕዮ ሰሰሪሐ ኢለዮ። ኣርነቢ ልቢ ግበሪ፣ ምስ ዘይጠፍኦ ምዛር ሰውሪ፣ ዝበቅዐ ሓጻጺብክዮ፣ ሽባን ዕርቃን ኣጻፊፍክዮ፣ ስምነዮ ተትገብርዮ፣ ሰሰሪሐ ኢለዮ። ኣርንብዮ እግርኻ ቆለል፣